ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ወከልቲ ትግራይ ኣብ ዝገበሮ ኣኼባ ብዛዕባ ኤርትራ ዝሃቦ መግለጺ፣ ኤርትራ ብመንገዲ ቀዋሚ ሚሽን ኣብ ውድብ ሕቡራት ሃገራት ንዝቐረበላ ክስታት ሂባቶ ዘላ መልሲ፣ ኣብ ኤርትራ ንመጀመርታ እዋን ዝተኻየደ ዓይነት መጥባሕትን ሶማላውያን ቀርሰንቲ ዓባይ መርከብ ጨውዮም ምህላዎም ምግላጹን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ካብ ዝተፈላለዩ ከባቢታት ትግራይ ምስ ዝመጹ ልዕሊ 200 ወከልቲ ትማሊ ኣብ ከተማ ኣዲስ ኣበባ ዝተዘራረበ ኮይኑ፣ ንህዝቢ ዝምልከት ማዕከን ዜና ቢቢሲ ዘርጊሕዎ ኣብ ዘሎ ጸብጻብ፣ እቲ ቀዳማይ ሚኒስትር ድሕሪ እቲ ን2 ዓመታት ዝተኻየደ ደማዊ ኲናት ምስ ተወከልቲ ትግራይ ዕላዊ ዘተ ከካይድ ናይ ፈለማ እዩ ኢሉ። ቀዳማይ ሚኒስትር ኢትዮጵያ ኮይኑ ምስ ተመዘዘ ኣብ ከተማ መቐለ፣ ከምኡውን ቅድሚ ምጅማር ኲናት ኣብ ከተማ ኣኽሱም ምስ ወከልቲ ህዝቢ ተዘራሪቡ ምንባሩ ዝዝከር ቀዳማይ ሚኒስትር፣ ሕጂ ኸኣ ካብ ዝተፈላለዩ ከባቢታት ትግራይ ምስ ዝመጹ ወከልቲ ትግራይ ተዘራሪቡ ኣሎ። እቶም ወከልቲ ብሓሙስ ነቲ ኣብ ቀረባ እዋን ዝተመረቐ ዓድዋ ሙዝየም ከም ዝበጽሑ እውን መራኸቢ ብዙሓን ኢትዮጵያ ገሊጸን ነይረን። ኣብቲ ኣብ ትግራይ ዘሎ ኩነታት ንምዝታይ ከም ዝተጸውዐ ዝተገለጸ ኣኼባ፣ ብወገን ተሳተፍቲ ብዙሕ ሕቶታት ከም ዝተላዕሉ ንማሕበረሰብ ንግዲ ትግራይ ወኪሉ ዝተረኽበ ዘርኡ ገብረ ሊባኖስ ንማዕከን ዜና ቢቢሲ ሓቢሩ። እቶም ተወኪሎም ዝመጹ ብዝተረጋግአ መንፈስ፣ ብጽቡቕ ኣገላልጻ፣ እቲ ዘሎ ናይ ማሕበረሰብ ትግራይ ጸገም ነቲ ቀዳማይ ሚኒስተር ገሊጾምሉ እዮም። ዘላቒ ሰላም ዝብል ብደንቢ ይለዓል ነይሩ። ጉዳይ ተፈናቐልቲ፣ ማሕበራውን ቁጠባውን ጸገማት፣ ዳግመ ህንጸትን ዝተኣስሩ ተጋሩን ሓዊሱ ዝምልከት ሓሳባት ቀሪቦም ኢሉ። ኣብቲ መድረኽ ካብቲ ቀዳማይ ሚኒስተር ብተወሳኺ ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳን ኣመራርሓ ሰልፊ ብልጽግናን ሚኒስትር ምክልኻል ኣብርሃም በላይን ኣብቲ መድረኽ ተረኺቦም ነይሮም። ንማሕበር ደረስቲ ትግራይ ወኪሉ ኣብቲ መድረኽ ዝተሳተፈ ኣልሃር ሃፍታይ፣ ምምላስ ግዝኣታዊ ሓድነት ትግራይን ምውጻእ ሰራዊት ኤርትራን ዝርከቦም ሕቶታት ካብ ተሳተፍቲ ነቲ ቀዳማይ ሚኒስተር ከም ዝቐረበሉ ሓቢሩ። ንሱ ኣብ ዘረብኡ፣ ተሳተፍቲ ብዋንነት ዘልዓልዎም ሕቶታት፣ ግዝኣታዊ ሓድነት ትግራይ ንምንታይ እዩ ዘይምለስ? ተፈናቐልቲ ንምንታይ ናብ ቦትኦም ተመሊሶም ናብርኦምን ስርሖም ዘይጅምሩ? ብኤርትራ ዝተታሕዙ ቦታታት ንምንታይ ዘይምለሱ? ብሓፈሻ ውዕል ፕሪቶርያ ብኣግባቡ ዘይፍጸመሉ ምኽንያት እንታይ እዩ? ዝብሉ ሕቶታት ከም ዝተላዕሉ ይገልጽ። ብፍላይ ምስ ደሞዝ ዝተሓሓዙ ሕቶታት፣ ክፍሊት ጡረተኛታት ዝምልከት እውን ተላዒሉ እዩ። ብዛዕባ ምምላስ ዝተፈናቐሉን ስደተኛታትን ኣመልኪቱ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዝሃቦ መልሲ፣ ክምለሱ ከም ዝኽእሉን መንግስቲ ፈደራል እውን ውሕስና ከም ዝህብ፣ ብፍላይ ናብ ቦታኦም ምስ ተመለሱ ሕቶኦም ክምለሰሎም፣ ባዕሎም የመሓድረኒ ዝበልዎ ኣካል ክመርጹ፣ ከምኡውን ናብ ረፈረንደም ዝመስል መንገዲ ክንከይድ ኢና ዝብል መልሲ ከም ዝመለሰ ተገሊጹ። ብሰራዊት ኤርትራ ተታሒዙ ኣሎ ብዛዕባ ዝተባህለ ከባቢታት እውን ዘጻሪ ኮሚተ ከም ዘጣየሰ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ከም ዝገለጸ ተሓቢሩ ኣሎ። ሰራዊት ኤርትራ እንታይ እንታይ ቦታታት ከም ዝሓዘ ዘጻሪ ኣካል ተገይሩ፣ ብውዕል ኣልጀርስ መሰረት ናብ ቦትኡ ክምለስ ክግበር እዩ ኢሉ። ኤምባሲ ኤርትራ ኣብ ለንደን ኣብ ቀረባ ኣዋርሕ ኣውጺኡ ኣብ ዝነበረ መግለጺ፣ ነቲ ሰራዊት ኤርትራ ሕጂ እውን ንብዙሕ ከባቢታት ተቖጻጺሩ ከም ዘሎ ዝገልጽ ተደጋጋሚ ክሲ ሰብ መዚ ትግራይ ሓሶት ብምባል፣ ሃገሩ ብውዕል ኣልጀርስ ንዝተወሰነላ ከባቢታት ጥራሕ ከም ዝሓዘት ኣፍሊጡ እዩ። ኣሜሪካ፣ ሕብረት ኤውሮጳን ካልኦት ዓለም ለኻውያን ትካላትን ግና ሰራዊት ኤርትራ ካብ ግዝኣታት ትግራይ ጠቕሊሉ ክወጽእ ተደጋጋሚ ጻውዒት ክገብሩ ጸኒሖም እዮም። ኣብይ ኣሕመድ ብተወሳኺ ኣብቲ ናይ ትማሊ ርክብ፣ ሕጂ እውን ኲናት ክጅምር ዝደልዩ ሰባት ኣለዉ። ስለ ዝኾነ እታ ዝተረኽበት ሰላም ከይትኹለፍ ምእንቲ ንስኻትኩም ነዞም ሰባት ኲናት ኣየድልየናን እዩ ዕረፉ ክትብልዎም ሓደራ እብለኩም ክብል እንከሎ፣ ንሱ ኣስዒቡ ንስኻትኩም ንጌታቸው ደግፍዎ ዝበለ ኮይኑ፣ ዝመርሖ መንግስቲ ኣብ ትግራይ ብሰንኪ ጥሜት ዝመውት ሰብ ከይህሉ ከም ዝሰርሕ ብምግላጽ፣ እንተኾነ ጥሜት ንናይ ፖለቲካ መጠቀሚ ክኸውን ከም ዘይብሉ ኣብቲ መድረኽ ገሊጹሎም። ቅድሚ ሕጂ ንጌታቸው ረዳ ነቒፈዮ እየ። ናባይ ቴሌፎን ክትድውል እንዳኸኣልካ እንከለኻ ስለምንታይ ኣብ ትዊተር ዘርጊሕኻዮ ኢለ ወቒሰዮ እየ ድሕሪ ምባል፣ ብሰንኪ ጥሜት ዝመውት ሰብ ከይህሉ ከም ዝሰርሕ 100 ሚእታዊት ከረጋግጸልኩም እደሊ ኢሉ። ኤርትራ ነቲ ኣብዚ ቀረባ እዋን ብተሓጋጋዚ ዋና ጸሓፊ ውድብ ሕቡራት ሃገራት ኣብ ጉዳያት ሰብኣዊ መሰላት ኣብ መበል 55 ኣኼባ ባይቶ ሰብኣዊ መሰላት ኣብ ዝተኻየደ ዝርርብ ዝሃቦ መግለጺ ብትሪ ነጺጋቶ። ኤርትራ ኣብቲ ሂባቶ ዘላ መልሲ፣ ነቲ ተሓጋጋዚ ዋና ጸሓፊ ኣብ ልዕሊ ኤርትራ ኣብ ዝቐርብ ዘሎ ጭብጢ ዘይብሉ ክስታት ምድጋፉ፣ ጭብጥታት ምድንጋሩ፣ ከምኡውን ንኣረኣእያ ኤርትራ ብእኹል መልክዑ ኣብ ግምት ዘይምእታዉ ተሪር ነቐፌታ ኣቕሪባ ኣላ። ኤርትራ ኣብዚ ዓለም ለኸ ጻውዒት ፍትሓውነትን ፍትሕን ኣብ ኣህጉራዊ ትካላት እናዓበየ ኣብ ዝኸደሉ ዘሎ እዋን፣ ዝተወሰኑ ሰበ ስልጣን ውድብ ሕቡራት ሃገራት ኣብ ልዕሊ ኤርትራ መሰረት ዘይብሉ ክስታት ምጉስጓስ ምቑጻሎም ዘሕዝን እዩ ክትብል እንከላ፣ ከምዚኦም ዝኣመሰሉ ተግባራት ኣብ ውሽጢ እቲ ነዞም ከምዚኦም ዝኣመሰሉ ጉዳያት ክፈትሕ ዝግብኦ ባይቶ ሰብኣዊ መሰላት ውድብ ሕቡራት ሃገራት የጋጥም ምህላዉ ድርብ መለክዒታት ክህሉ ኣበርክቶ ይገብር ኣሎ ኢላ። ብተወሳኺ ኣብዚ ብቀዋሚ ሚሽን ኤርትራ ኣብ ውድብ ሕቡራት ሃገራት ወጺኡ ዘሎ መግለጺ፣ ኣብ ውድብ ሕቡራት ሃገራት ንኤርትራ ከም ሕጊ ኣልቦ ናጻ ፍርዳዊ ኣካል ዘይብላን ናይ ተሓታትነት ኣገባባት ዘይብላ ሃገር ጌርካ ምቑጻር ዝወጽእ ዘሎ መግለጺታት ካብ ሓቂ ዝረሓቐ እዩ ድሕሪ ምባል፣ ከምዚ ዓይነት ስእልታት መሰረት ዘይብሉን ኤርትራ ኣብ ውሽጢ ዶባታ ሕግን ስርዓትን ንምሕላው እትገብሮ ዘላ ጻዕሪ ኣፍልጦ ዘይህብን እየ ኢላ። ብተወሳኺ ኤርትራ ብዛዕባ ሃገራዊ ኣገልግሎትን ሃይማኖታዊ ናጽነታትን ብጌጋ ዝተገልጸን ብሰበ ስልጣን ውድብ ሕቡራት ሃገራት ብጌጋ ርድኢት መግለጺ ይወሃበሉን ኣሎ ክትብል እውን ነቲ ዝቐርብ ዘሎ ነቐፌታታት ነቒፋቶ ኣላ። ካብዚ ሓሊፉ ኤርትራ ነቲ ብተደጋጋሚ ሰራዊታ ካብ ክልል ትግራይ ከተውጽእ ዝቐርብ ዘሎ ጻውዒታት ብዝምልከት እውን መልሲ ሂባ ኣላ። ኣብዚ ብቀዋሚ ሚሽን ኤርትራ ኣብ ውድብ ሕቡራት ሃገራት ዝወጸ መግለጺ፣ ውድብ ሕቡራት ሃገራት ህላወ ሰራዊት ኤርትራ ኣብ ትግራይ ብዝምልከት ብህወሓት ንዝተዘርግሐ ግጉይ ሓበሬታ የቃልሕ ኣሎ ክትብል ክትከስስ እንከላ፣ እዚ መግለጺታት መርትዖ ዝጎደሎ ጥራይ ዘይኮነስ፣ ብፍሉይ ነቲ ናይ መወዳእታን ቀያድን ናይ ዶብ ብይን ኮሚሽን ዶብ ኤርትራን ኢትዮጵያን ኣህጉራዊ ሕግን ዝጋጨ እዩ ክትብል ሞጒታ። ንቤት ጽሕፈት ላዕለዋይ ኮሚሽነር ሰብኣዊ መሰላት ድማ ፖለቲካዊ መጋበርያ ይኸውን ኣሎ ብምባል፣ ነቲ ንኤርትራ ዝቐርበላ ዘሎ ናይ ሰብኣዊ መሰላት ክስታት ነጺጋቶ ኣላ። ኣብ ኤርትራ ሕክምናዊ ዑደት ተካይድ ዘላ መበል 16 ጉጅለ ቻይናውያን ሓካይም ምስ ኤርትራውያን ብምትሕብባር ኣብ ዝገበረቶ ሓበራዊ ጻዕሪ፣ ብ13 መጋቢት ኣብ ሆስፒታል ኦሮታ ብዓይነቱ ኣብ ኤርትራ ናይ መጀመርታ ዝነበረ መጥባሕቲ ትራኪዮስኮፒ ብዓወት ተኻይዱ። እዚ ኣብ ኤርትራ ንመጀመርታ እዋን ተኻይዱ ዘሎ መጥባሕቲ ንገለ ኤርትራውያን ሕሙማትን ዝተጸገሙን ነባሪ ፍታሕ ከም ዝህብ ድማ እቶም ነዚ መጥባሕቲ ብዓወት ዘካየዱ ሓካይም ገሊጾም። እዚ ከምዚ ኢሉ እንከሎ ድማ ካብ ዓዲ ጥልያን ዩኒቨርሲቲ ጀኖዋ ዝመጸት ጉጅለ ሓካይም ምስ ኤርትራውያን ሓካይም ብምዃን ኣብ ሃገራዊ ሪፈራል ሆስፒታል ኦሮታ ን12 ህጻናት ዕዉት መጥባሕቲ ልቢ ከም ዝፈጸመት ተገሊጹ። ዋና ኣካያዲ ስራሕ እቲ ሆስፒታል ተወልደ ዮሃንስ ኣብ ዝሃቦ መግለጺ፣ ኣብ መንጎ 10ን 14 መጋቢት ኣብ ዝተኻየደ መጥባሕቲ ንሕክምና ተባሂሎም ኣቐዲሞም ዝተለለዩን ዝተፈለዩን ካብ ዝተፈላለየ ዞባታት ኤርትራ ዝመጹ ህጻናት ዕዉት መጥባሕቲ ከም ዝተኻየደሎም ገሊጹ። እዚ በቶም ካብ ዓዲ ጥልያን ዝመጹ ክኢላታት ክሳብ 16 መጋቢት ክቕጽል መደብ ዘለዎ ተበግሶ፣ ተወሳኺ 20 መጥባሕቲ ንምክያድ መደብ ተታሒዙ ከም ዘሎ እውን ተገሊጹ። ኣተሓባባሪ ናይቲ ጉጅለ ሓካይም ጥልያናውያን ዝኾነ ፕሮፌሰር ጂዮቫኒ ስቴሊን፣ ነቲ ነዊሕ እዋን ዝጸንሐ ሽርክነት ድሕሪ ምግላጽ፣ ንመበል 20 ግዜ ዑደቶም ናብ ኤርትራ ኣብ ዘካየዱ ዘለዉ እዋን፣ ክሳብ ሕጂ ብድምር ን150 ህጻናት መጥባሕቲ ልቢ ገይሮም ምህላዎም ገሊጹ። ብኻልእ ወገን እውን ሓደ ጀርመናዊ ጉጅለ ሓካይም ኣብ ሪፈራል ሆስፒታል ኦሮታ ካብ 26 ለካቲት ክሳብ 8 መጋቢት ኣብ ልዕሊ 85 ህጻናት ዕዉት ሓፈሻዊ መጥባሕቲ ከም ዝፈጸመ ተገሊጹ ኣሎ። ብመንገዲ ህንዳዊ ውቅያኖስ ትሓልፍ ዝነበረት ዓባይ ናይ ንግዲ መርከብ ኣብ ክሊ ማያት ሃገረ ሶማል ብቐርሰንቲ ከም ዝተጨውየት ተሓቢሩ። እታ ብሰሉስ 12 መጋቢት ብቐርሰንቲ ባሕሪ ተጨውያ ከም ዘላ ዝተገልጸት መርከብ 55 ቶን ከሰል ጽዒና ምንባራ ባንግላደሽ ዝመደበሩ ወናኒኣ ኩባንያ ኣረጋጊጹ። 23 ሰራሕተኛታት እታ MV ዓብዱላህ ዝተሰምየት መርከብ እውን በቶም ዕጡቓት ተታሒዞም ከም ዘለዉ እቲ ኩባንያ ኣመልኪቱ። እቶም ቀርሰንቲ ነታ መርከብ ናብ ገማግም ባሕሪ ሶማል ከም ዘምርሕዋ እውን ተሓቢሩ ኣሎ። እታ መርከብ ካብ ሞዛምቢክ ናብ ሕቡራት ኢማራት ዓረብ እናምርሐት እንከላ እያ ተጨውያ። ቀይሕ ባሕርን ክሊ ማይ ሶማልን ብሰንኪ እቲ ሑቲ ናይ የመንን ቀርሰንቲ ባሕሪ ሶማልን ኣብ ልዕሊ መራኽብ ዘካይድዎ ዘለዉ መጥቃዕትታት ውሕስነቱ ኣብ ሓደጋ ወዲቑ ይርከብ። ብሰንኪ እቲ ኣብቲ ዞባ ኣንጸላልዩ ዘሎ ሓደጋ ተኸሲቱ ዘሎ ጸጥታዊ ኩነታትን ኣዝየን ብዙሓት ኩባንያታት መጓዓዝያ ባሕሪ መራኽበን ብደቡብ ኣፍሪቃ ተዃሊለን ከመላልሳ ተገዲደን ኣለዋ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።